سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا وحبرتات عزيزنا لكم قريبنا لنا لمكتتالكم بخبر نعدم ኣብ ናይ ምብራቕ ኣፍሪካ ትሕቲ 12 ከምኡውን ትሕቲ 15 ዓመት ፀወታ ሰደቓቲን ዝሳተፍ ሃገራት ጋንታ ኤርትራ ኣዲስ ኣበባ ብሰላም ኣትያ እዛ ብመንስያ ስልጣኒ ኣሕመዲን መሐመድ ሓጎስ እትምራሕ ሃገራት ጋንታ ንተፃወቲ ሙሴ ዘምህረት ሚካኤል ፀጋይ ከምኡውን ሴልዮም ዓብለሎም ጠርኒፋ ንመርሒት ፎርቱና በርሒዛ ሎሚ ኣብ ሰዓታት ቅድመ ቀትሪ ኣዲስ ኣበባ ኣትያ ፅቡቅ ዕድል ንሃገራት ጋንታ ሰደቓቲንስ ሬድሲ ካመልስ እናተመና ውፅኢታት ሒዝናልኩም ክንመፅእ ምዃንና ክንሕብረኩም ንፈቱም ኮሚቴ ኦሎምፒክ ሃገር ኢጣልያ ዝኾነ ንጥፈታት ስፖርት ሃገሩ ክሳብ 3 ሚያዝያ ደው ክብል ወሲኑ እዚ ኮሚቴ ናብ ውሳኔ ክበጽሕ ዝተገደደ ሕማም ኮሮና ቫይረስ ኣብታ ሃገር ብቁልጡፍ የስፋሕፍሓሉ ኣብ ዘለዋን ሎሚ ኣብ ከተማ ሮማ ዝገበሮ ህጹጽ ኣኼባ እዩ እዚ ዝኾነሉ ምኽንያት ብምኽንያት ሕማም ኮሮና ቫይረስ ቁጽሪ በት ሕማም ዝተለኽፉን ህይወቶም ዝሰኣኑ ግዳያት ብዕጽፍታት ምውሳኹ ብቁልጡፍ እናተለብዐ ኣብ ዝኸደሉ ዘሎ እዋን እዩ ክሳብ ዝሕጂ እዋን ኣብ ሃገር ኢጣልያ በዚ ቫይረስ ዝስዕብ ሕማም ቁጽሪ ተጠቃዕቲ 9172 በጽሕን ከሎ ቁጽሪ በዚ ሕማም ህይወቶም ዝሰኣኑ ግዳያት ድማ 463 በጽሕሎም ብዘይካዚ ኣብ ሃገር ፈረንሳ በዚ ሕማም ዝተለኽፉ ግዳያት ቁጽሮም 1412 ክኾኑ ከለው 37 ድማ በዚ ሕማም ህይወቶም ሲኢኖም ኣለዉ ኣብ ሃገር እስጳኛ ቁጽሪ በዚ ቫይረስ ዝተለኽፉ ግዳያት 102 ክኾኑ ከለው ካብኣቶም ድማ 28 ሰባት ህይወቶም ክስእኑ ተገዲዶም ኣለዉ መሰረት ተበጽሒ ውሳኔ ድማ ዝኾነ ንጥፈታት ስፖርት ሃገር ኢጣልያ ክሳብ 3 ሚያዝያ ደው ክብል ኣብ ውሳኔ በጽሕሎም ብዘይካዚ ኩነታት ሕማም ኮሮና ቫይረስ ዝኾነ ምምሕያሽ ምስ ዘርኢ እዚ ውሳኔ ክነዋሕ ከም ዝኽእልን ብተወሳኺውን ነቲ ወርሒ ግንቦት ክካየድ ሓደ ካብ ዝዓበዩ ናይ ግራውንድ ቱር ውድድር ቅድም ሽክሌታ ዓለምና ዝኾኑ ጂሮ ዲጣልያውን ከጎናድቦ ተኽእሎታት ኣለዎም ተኾነ ግን እዚ ውሳኔ ኣብ ውሽጣዊ ውድድራት ኢጣልያ ጥራይ እዮም ክለባት ኢጣልያ ናፖሊ ጁቬ ኣትላንታ ኢንተር ሮማ ዘካይዶ ናይ ኤውሮጳ ውድድራት ፀወታታት ብዘይ ደገፍቲ ኣብ ዕፁ ስታዲየማት ክካይዳ ክግደዳይን ብዘይካዚ ፈረንሳዊት ክለብ ፒኤስጂ ኣንጻር ቦሩሲያ ዶርትሙንድ ተካይዶ ፀወታ ብዘይ ደገፍቲ ክካየድ ከም ተወሰነ ዝፍለጥ ኮይኑ እዛ ክለብ ብደገፍታ ማሚቓ ፀወታ ክትካይድ ብዝብል ምኽንያት እዚ ፀወታ ክናዋሕ ናብ ዩኤፋ ዘቕረበቶ ሕቶ በቲ ማሕበር ተቐባልነት ምስኣኑ ብዘይ ደገፍታ ፀወታ ከተካይድ እያ ምምሕዳር ከተማ ካታሎኒያ እውን ኣቐዲሙ ባርሳ ኣብ ሜዳ ናፖሊ ዓዲማ ተካይዶ ፀወታ ንድሕነት ዜጋታቱ ኣብ ዕፁ ስታዲየም ክካየድ ፀዊዑ ምንባሩ ይዝከር ብዘይካዚ እውን ፌደሬሽን ኩዕሶ እግሪ እስጳኛ ብስጋት ናይዚ ቫይረስ ሕማም ኣብ ዝመጽእ ክልተ ሰሙን ዘካየደ ፀወታታት ኩዕሶ እግሪ ላሊጋ ኣብ ዕፁ ስታዲየም ክካየድ ወሲኑሎም በዚ ሕማም ኣብ ሃገር እስጳኛ 1235 ሰባት ክልከፉ ከለው ካብዞም በዚ ሕማም ዝተለኽፉ ድማ 31 ግዳያት ህይወቶም ክስእኑ ከም ተገደዱ ጸብጸባት ሚኒስትሪ ሕክምና እስጳኛ ይሕብሩ በዚ ምኽንያት ድማ ውድድራት ላሊጋውን ናይ አካዳሚ ክለባት ሪያል ማድሪድን ባርሳሎናን ኣብ ዕፁ ስታዲየም ክጻወታይን ፌደሬሽን ኩዕሶ እግሪ ኤውሮጳ ዩኤፋውን ግጥም ካልኣይ እግሪ ክለባት ቸልሲን ባየር ሙኒኽን ኣብ ዕፁ ስታዲየም ክካየድ ወሲኑ ምህላው ኣብ ወቅዓዊ መረብ ሓበሬቱ ኣብ ዘውፅኦ ሓበሬታ ገሊፆም ኣቐዲሙ ግጥማት ክለባት ፒኤስጂን ኣንጻር ዶርትሙንድ ባርሳ ኣንጻር ናፖሊ ዘካየደ ፀወታ ብዘይ ሰዓት ዘብቲ ኣብ ዕፁ ሜዳ ክካየድ ወሲኑ እዮም ግጥማት ፕሪሚየር ሊግ እንግሊዝ ስማልሶኒ ምሸት መቐጸልታ ናይ ዝሓለፈ ፀወታታቱ ብሓደ ፀወታ ተኻይዱ ምስዮም ኣብዚ ምሸት ድማ ሌስተር ሲቲ ኣብ ሜዳ ኪንግ ፓወር ስታዲየም ንኣስቶን ቪላ ዓዲማ ያገጢሞም ኣብ ቀዳማይ እግሪ ርክብ ዘን ክልተ ክለባት ሌስተር ሲቲ ንቪላ 4-1 ረቲዓታ ምንባራ ዝዝከር ኮይኑ ድሕሪኡ ኣብ ውድድር ፍርቂ ፍጻሜ ካራባኦ ካፕ ኣብ ዘካየደኦ ናይ ክልተ እግሪ ፀወታ ኣብ ቀዳማይ ማዕረ ኣብ ካልኣይ ድማ ቪላ 2-1 ምርታዕ ናብ ፍጻሜ ምሕላፋ ኣይርስዕን ትማሊ ኣብ ዘካየደኦ ናይ ሊግ ፀወታ ድማ ኣብ ኣታውን ወፃን ኣቃውማ ዝቐንት ሌስተር ብገፊሕ ናይ 4 ባዶ ዓወት ድሕሪ 4 ተኸታታሊ ናይ ፕሪሚየር ሊግ ፀወታ ዓወት ከተመዝግብ በቂዓላ ብቕዓቱ ጎዲሉ ፀንሐ ኣጥቃዒ ሌስተር ሲቲ ጂሚ ቫርዲ እውን ኣብ ፀወታ ክልተ ሾታት ክቆፅር ክኽእል እዮም ዝሰረፈ ክልተ ሾታት ሌስተር ድማ ኣካፋለ ሃርቪ ቫርነስዩ ኣቕፂርወን ሌስተር ሲቲ ድሕሪ ዝዓወት ነጥባ ናብ 53 ክብ ምባል ብ5 ነጥቢ በሊፃ ኣብ ሳርታይ ተልታ ክትቀመጥ እንከላ ኣስቶን ቪላ ድማ ብ25 ነጥቢ ኣብ መበል 19 ምቕማጥ ኣፈፌት ምምላሳ ረጊፃላ ጂሚ ቫርዲ በዘን ክልተ ሾታት ተሓጊዙ ኣብ ዝዓመተ ስፖርት 19 ሾታት ምቕፃር ንውድድር ኮኸብ ኣመዝጋቢ ሾቶ ፕሪሚየር ሊግ ኣብ ምቕላስ ይርከብ
ስፓኛዊት ዓባይ ክለብ አትሌቲኮ ማድሪድ ኣብ ክራማት መሳርዓ ንምድልዳል ኣብ ፈረንሳዊ ኣጥቃዒ ክለብ ኣርሰናል ኣሌክሳንደር ላካዜት ናብ ዋንዳ ሜትሮፖሊታኖ ከተጉዕዞ ድሌት ሓዲራ አትሌቲኮ ማድሪድ ሎሚ ዓመት ኣብ ላሊጋ ፈታኒት ዓመት ተሕልፍ ምህላዋ ይፍለጥ ትዝያዳ ነዛ ክለብ ድሕሪት ጎሲስዋ ዝርከብ ግን ኣብ መስመር መጥቃዕቲ ዘለዋ ሓጓፍ እዩ ኣብዛ ዓመት ስፖርት ዓላሚ አትሌቲኮ ዲዮጎ ሲሞኔ ንኣጥቃዕቲ ክለቡ በብእዋኑ ካብ ጾታ ክስእኖም ተገዲዱ ጸኒሑ እዩ መሰረት ጋዜጣ ሙንዶ ዲስፖርቲቮ ድማ የዒንቲ ዲዮጎ ሲሞኔ ዓሊቦ ዝርከብ ላካዜት ኣብ ክራማት ናብ ዋንዳ ሜትሮፖሊታኖ ምምጻእ ቀዳማይ ዓላማዛ ማድሪዳዊት ክለብ እዩ ኣብዛ ዓመት ስፖርት ምስ ኣርሰናል 20 ናይ ፕሪምየር ሊግ ጾታታት ዘካየደ ላካዜት 7 ሾትታት ጥራይ ከመዝግብ እንከሎ ብስፓኛዊ ዓላሚ ክለቡ ሚካኤል አርቴታውን ቀዳምነት ይውሃብ ብዘይምህላው እዛ ዓመት ስፖርት ምስ ኣብ ሰሜን ለንደን ዝርከብ ስታዲየም ኤሚሬትስ ዝመደበራ ክለቡ ናይ መወዳእታ ክትከውን ዝለዓለ ተኽእሎ ሒዛላ አሰልጣኒ ክለብ ሊቨርፑል ጆርገን ክሎፕ ሓለቃ ጋንታ ክለቡ ጆርዳን ሄንደርሰን ሙሉእ ልምምድ ከም ዘካየደን ኣብቲ ጽባሕ ክለቡ አንጻር አትሌቲኮ ማድሪድ ተካይዶ ናይ ሻምፒዮንስ ሊግ ናይ መልሲ ግጥም አንጻር አትሌቲኮ ማድሪድ ክስለፍ ከም ዝኽእልን ኣተንቢሁም እንግሊዛዊ ሓለቃ ጋንታ ሊቨርፑል ጆርዳን ሄንደርሰን ብዘጋጥሙ ማህረምቲ ኣብ ድሕሮት 5 ጾታታት ክለቡ ምብካሩ ዝዝከር ኮይኑ ኣብዚ ሕጂ ኣብ ልምምድ ድምላሱ ንዓላሚኡ ክለብ እፎይታ ዝህብ እዩ ብዘይካዚ ናይ ጸጋም ተኸላኻሊ ዛ ክለብ አንድሪው ሮበርትሰን ኣብ ግጥም አንጻር ቦርንማውዝ ምብካሩ ዝዝከር ኮይኑ ኣብ ናይ ጽባሕ ጾታ ክስለፍ ምዃኑ ክሎፕ ሓቢሮም ክሎፕ ኣብ መግለጺኡ ሄንደርሰን ናብ ልምምድ ምላሱን ንጾታ ድሉ ምህላውን ብምግላጽ ኣብ ናይ ጽባሕ ጾታ ተራ ክህልዎ ምዃኑ ሓቢሮም ሊቨርፑል ናብ ዋንዳ ሜትሮፖሊታኖ ተጓዒዛ ዘካየደቶ ናይ ቀዳማይ እግሪ ጾታ ብዓወት አትሌቲኮ ማድሪድ 1-0 ተረቲዓ ምንባራ ይዝከር ብዘይካዚ ሊቨርፑል ዝመጽእ ዘሎ ሰሙኑን አንጻር ኤቨርተን ወሳኒ ናይ ደርቢ ጾታ ይጽበይ ኣሎም ወናኒ እንግሊዛዊት ክለብ ኖቲንግሃም ፎሬስት ዝኾነ ግሪኻዊ ኢቫንጀሎስ ማሪናኪስ ብሕማም ኮሮና ቫይረስ ከም ዝተለኽፈ ሓቢሮም ዝወዲ 52 ዓመት በዓል ጸጋ ኣብ ናይ ኢንስታግራም ሕሳቡ በዚ ቫይረስ ዝስዕብ ሕማም ከም ዝተለኽፈ ሓቢሮም ማሪናኪስ ብዘይካ ንኖቲንግሃም ፎሬስት ወናኒ ግሪኻዊት ክለብ ኦሎምፒያኮስ ምዃኑ ዝፍለጥ ኮይኑ ካብን ናብ ግሪኽ ኖቲንግሃም እናተጓዓዘ ከም ዘካይዶ ይፍለጥ ማሪናኪስ ኣብ ናይ ኢንስታግራም ሕሳቡ ካልኦት ከም ዝናተይ ብሕማም ኮሮና ከም ዝተለኽፉ ናብ ህዝቢ ክሕብሩ ከም ዘለዎም ኣተሓሳሲቡ ድሮ ድማ ንህዝቢ ይሕብር ከም ዘሎ ገሊጾም አርጀንቲናዊ አጥቃዒ ክለብ ማንቸስተር ሲቲ ሰርጂዮ አጉዌሮ ዝመጽእ ዓመት ኣብ ኢትሓድ ክጸንሕ ምዃኑ ካብታ ክለብ ዝልሓኹ ዜናታት ሓቢሮም ማን ሲቲ ካብ ዝኾነ ኤውሮጳዊ ውድድራት ተኣጊዳ ምህላውን ከዋኽብቲ ተጻወታ ድማ ገዲፎማ ናብ ካልኦት ክለባት ክኸድዮም ዝብል ዜና ብቐጻሊ ይጋዋሕ ምስ ምህላው ወዲ 32 ዓመት ናይ ኩሉ ግዜ ዝበለጸ ኣመዝጋቢ ሾቶ ፕሪምየር ሊግ ሰርጂዮ አጉዌሮ ግን ሓደ ካብቶም ንኢትሓድ ገዲፎም ናብ ካልእ ስታድዮም ክኸድዮም ዝበሃሎም ተጻወቱ ምዃኑን ይፍለጥ አጉዌሮ ኣብ ኢትሓድ ዘለዎ ውዕል ከበቅዕ ሓደ ዓመት ተሪፎሎም እዚ ባህር አጥቃዒ ሕልሙ ሻምፒዮንስ ሊግ ምዕዋት ምዃኑን ነዚ ሕልሚ ክውን ምግባር ድማ ናብ ካልእ ክለብ ክቕንዕ ከም ዝኽእል ክንጋረሉ ጸኒሕ እዩ ብዘይካዚ እውን ምዚ አርጀንቲናዊ ቅርበት ዘለዎም ወገናት ናይ ጸወታ ዘመኑ ናብ አርጀንቲና ብምኻድ ምስ ናይ ንእስነቱ ክለብ ኢንዲፔንደንተ ክዛዝም ድሌት ከም ዘለዎ ይገልጹ አጉዌሮ ምስ ማንቸስተር ሲቲ ኣብ 368 ጸወታታት ምስላፍ 254 ሾቶታት ክቁጽር ከሎም ኣብታ ክለብ ዝለዓለ ኣመዝጋቢ ሾቶ እዩ ዘሎም ብሉጽ ተጻዋታይ ፈረንሳዊት ክለብ ፒኤስጂ ፈረንሳዊ ኪሊያን ምባፔ ብሰንኪ ሕማም ካብቲ ክለቡ ጽባሕ አንጻር ዶርትሙንድ ተካይዶ ወሳኒ ናይ ካልኣይ እግሪ ጸወታ ሻምፒዮንስ ሊግ ጸወታ ክበኩር ከም ዝኽእል ተገሊጾም እዚ ብሉጽ ብቕዓት ዘንጸባርቕ ዘሎ መንሰይ ብሰንኪ ዘጋጥሞ ናይ ጎሮሮ ረኽሲዩ ካብ ጸወታ ከበኩር ዕዉት ዋንጫ ዓለም ምባፔ ክለቡ ትማሊ ከምኡውን ሎሚ ካብ ዘካየደቶም ክልተ ልምምዳት ከበኩር ተገዲድሎም እዚ ሃዳን ሾቶ መንሰይ ኣብ ዝሓለፈ 3 ጸወታታት ክለቡ 6 ሾቶታት ምስ ሰኪዕት ከራኽብ ክኢል እዮም ኣብዚ ሎሚ ፒኤስጂ ዘካየደቶ ልምምድ አርጀንቲናዊ አንገል ዲ ማሪያ ኣብ ቅድሚት ኣብ ጎኒ ስፓኛዊ ሳራቢያን ብራዚላዊ ኔይማርን ልምምድ ምግባሩ ኣብ ቦታ ምባፔ ክስለፍ ከም ዝኽእሉን ተንተንቲ ግምቶም ይብለው ቅድሚ 3 ሳምንት ዝተኻየደ ቀዳማይ እግሪ ርክብ ዘን ክልተ ክለባት ብሾቶታት ወዲ 19 ዓመት ሃዳኒ ኤርሊን ሃላንድ ዶርትሙንድ 2-1 ምዕዋታ ኣይርስዕን ኣብዚ ጽባሕ ዝካየድ ናይ መልሲ ጸወታ ናብ ስታዲየም ፓርክ ደ ፕሪንሰስ ኣብ ዘይተዓዘብቲ ኣብ ዕጹው ስታዲየም ክካየድ ምዃኑ ፒኤስጂ ሓገዝ ናይቶም መበል 12 ተጻዋታይ ዝብል ቅጽል ዝወሃቦም ቲፎዛ እናመሞቆት ካብ ምጽዋት ተዓንቂጻ ምህላዋ ይፍለጥ
بمسرت كاب هاجر باراغواي زوت زينا برازيلاوي كوكب تتصاوتاي رونالدينو غوتشو تحيرو زركبل بيت ماسرتي ناي سبورتا ودر كايد مرب كم زلو تحبيرم زوردر لوما 10 مغابيت كجمر مخانون اتي يو ال سبورت سباله غازيتا ابزو صحف حبيرم بلاس ببيلا سباله ودابي ناي زين اسرات نمزنغا تسرع وردرات زخونه بزعبا مستاف رونالدينو ابز وردر ابزها وقال رونالدينو زساتف اي مسلن انت زساتف دما نخلنا دسم بلنا كبل مسحنتي ناي هاجر باراغواي غازيتا دحر زغبرو قال محتت مليس انتخونا جن ازوردر رونالدينو زحقوس مخانون اسرات نايتي بيت ماسرتي بلوس كلت نايز برازيلاو كريو عدل تخفيت لهم مهلاو قال وغنات يقلص لهم ابز بيت ماسرتي 294 اسرات كم زلون 10 ناي كعسو غانتات قيمن مهلاوم يفلاتم رونالدينو غوتشو زحلف سموني بستتمينه باسبورت ناب هاجر باراغواي مسحاو كاتو ابز فتنلو بسب مزصتا هاجر تتحيزم قطمات شامبيونز ليج اوروبا لوم مشت بناي كالا اجري قطمات قصيلم سيوم لندنايت كلب توتنهام نا ميدا لبشي كيريا صوتا اسلاسيلام اب قدما اجري حارب بارو ترتيع زوت توتنهام اب صوتا انت تعويتا كتحلف تخل نيرام انت خونا جن لبشي كيا نتصوتا تعويتا تلوم بتيمو اورنر ساندز بلت شوتو اوسترالياوي مارسيل سابيتزر ابتاش عيدر نابدا توتنهام بمزغاب نلبشي كمريحنت كتحزان كله سابيتزر اما بال20 حرن كالي شوتو مقطر انتصفا توتنهام كقبرو يغيلم تغير زاتو شورنو املي فورسبرغ دما سالسي شوتو موساو لبسيك نصوتا سلس بارو كتعوتلون كلا بدمر دما 4 بارو توتنهام بمرتع كاب زوردر افانياتام ابتما ساعات امونغو كلبات فالنسيان اتلانتا من كال صوتا تخايد نيروم اب قدما اجري اتلانتا كاب تجيس بزحات وصاين فالنسيا 4 بحد رتيعتا مباراه يذكر ابزناي كالا اجري صوتا اتقاي اتلانتا جوزيف إليسيتش ب4 شوتاتو دميق زمسيلو اتلانتا فالنسيا 4 بسلسه رتيعتا وصام إيش أقدم فتصم كلا أتلانتا مرحنة كتزان كله فالنسيا كاب كيفين غاميرو بزرغبتا شوتو كتم محرك كيلا نيرام إيش دقيم فتصم كلا عكالي شوتو كمزقب مخالو أتلانتا كلت بحد مريحة نعرفتي كتمرح كيلام دعنا عرفتي غاميرو كالي شوتو مقطار نكلبو كمعرارين كله فيران تورس سالسي شوتو بمزقاب نفالنسيا مرحنة كتحزاق إليوم انت هنا دحران سعبا كلت شوتات إيش نا أتلانتا أب سبانيا نا 4 بسلس سعود كتمزقب أخ إلن أم بدمر وصي دم أتلانتا نفالنسيا شمون تبربع ترتيع نابز غطس المدرك حريف اللام خبركم تخطاتلتي يوتيوب شانل سينما سمرم نمكتالكم إن مسجنا نلوم معلتي عدالنا لكم زنبرنا سبورتها وتحسسات أبزازيمنا لنا أبقى علي بخالق حابريتات كساب نرخب نخلنا ببزلنا سلام انتعنان